بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. أصبحنا وأصبح الملك لله والحمد لله ولا إله إلا الله والله أكبر ولا حول ولا قوة إلا بالله العلي العظيم. أصبحنا على فطرة الإسلام. أصبحنا على فطرة الإسلام وعلى دين نبينا محمد صلى الله عليه وسلم. ዝኸበርኩም ኣሕዋትን ኣሓትን ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير، صباح النور. ከመይ ሓዲርኩም? ኢንሻላህ ጽቡቕ ለይቲ ሓዲርኩም ክትኮኑ፣ ወጊሑ ዝወግሓልኩም ወይ ድማ ተምስዩ ዘለኹም ክትድቅሱ ኣብ መላእ ዓለም ትርከቡ፣ أهلا بكم ومرحبا بكم. سبحان الله وبحمده عدد خلقه ورضا نفسه وزنة عرشه ومداد كلماته. ካልእ كيفكم؟ إن شاء الله طيبين. እስከ ብሰሓቕ ዶ ክንጅምሮ? عشان رب العالمين ሰሓቕ ሰሓቕ ገይሩልና ክውዕል መዓልቲ። يا رب ጽቡቕ የስምዓና፣ ኸይር የስምዓና። صباحكم فل وهنا والياسمين والعطر. صباحكم عسل. ኦኬ፣ ኣርእስተይ ርኢኹሞ ኣለኹም። እግሪ መንገደይ እንዳኸድኩ ማለት እዩ፣ ሕፅር ዝበለ መልእኽቲ። ንግሆ ተሲኤስ መልእኽቲ ኮፍ ኢሉ ፀኒሑኒ። ኣነ ብዛዕባ ካልእ ፕሮግራም እዩ ነይሩኒ ክዛረብ፣ ግን መዛረቢ ቀሪቦምለይ ፀኒሖም። እዚኦም ቁርፅ ቁርፅ እንዳበሉ ዝወስዱ እንታይ ሽሙ ሰባት፣ ካብ መልሓስካ እንዳወሰዱ ዝጥቀምሉ ፕሮግራም ዝገብሩ፣ እንደገና ከዓ ሕጂ ከምዚ ኣሎ እንደኾነ ኢሎም ምስ ሰብ ከባእሱኻ ድዮም ወላ እንታይ ዓላምኦም፣ እንታይ እዮም፣ በዓል መን እዮም ኣይፈልጥን። ዝኾነ ኮይኑ ንዓይ ተኸናኸኑ ይብሉ ነይሮም ክምስሉ ከለዉ። ዝኾነ ኮይኑ ቀዳማይ ነገር በቲ ትማሊ ዝደወልክናለይ ዝደወልኩምለይ ኣሕዋት ብጣዕሚ ከመስግነኩም ይደሊ፣ ከመስግነክን ይደሊ። ካብ ኩሉ ሞራልን ሓቦን ትህባ ዱዓ ትገብራለይ። ኣልሓምዱሊላህ፣ እዚ ናይ ረቢ ንዕማ እዩ። ናይ ሰብ መሓባ ረቢ ምሃብ ማለት ቀሊል ነገር ኣይኮነን። من فضل الله سبحانه وتعالى ኣነ ወላ ሓንቲ ካብ ማንም ታራ ሰብ እየ፣ ምንም ሕልፊ ዘለኒ ነገር ኣይኮንኩን። ግን እዚ ናይ ረቢ ተውህቦ ባዕሉ ክበካ ከሎ ንረቢ ከመስግን ኣለኒ። لك الحمد والشكر، لك الحمد والشكر على كل النعم. الحمد لله على نعمه التي لا تعد ولا تحصى. ዘይፍቀድ ኒዕማ ረቢ ዝሃበና ኩሉ ግዜ ኣልሓምዱሊላህ፣ ኣልሓምዱሊላህ في الأول وفي الآخر ክብል ክመስግን ይደሊ መጀመርታ። ካልኣይ ከዓ በዚ ሓደ መን ምዃኑ እኳ ኣይፈለጥኩን። ብዛዕባ እዚ ናይ ጀበርቲ ተጋሩ ኢኹ፣ ተጋሩ ሲ ጀበርቲ ኢኹም፣ ከመይ ጌርኪ ስኺ ጀበርቲ፣ ተጋሩ ሲ ጀበርቲ ኮናን ትብሊ ዝብል ኣብቲ ናይ ጀበርቲ ኤርትራውያን ዝብል ኣውሪድዎ ኣለዉ። ንዓይ ከዓ ልኢኹለይ ማለት እዩ። ኣንቢበዮ፣ ርእየዮ፣ ጽሑፍካ ርእየዮ፣ ወላ እቲ ብእንግሊዝ ዝለኣኽካዮ ርእየዮ። መልሲ ቀንዲ ንዓኻ እዩ። ንኻልእ ሰብ ከዓ ንበርዱ ክፈልጥ ዝደሊ ማለት እዩ። ሕጂ እውን ኣነ ቀዳማይ ነገር መን ወኪሉኪ ዝበሃል ዘረባ ግደፍዎ። ኣነ ኣወለን ንኩሉ ትግራዋይ ኣስላማይ ኣይውክልን ኢለ ባዕለይ ተዛሪበ እየ። ሓደ። ካልኣይ ከዓ እስኻ ንዓኻ መን ወኪሉ እኳ ንዓይ ክትክልክለኒ፣ ድላየ ክዛረብ፣ ንዓኻ እውን ዝምልከተካ ኣይኮነን። ቀዳማይ ነገር ኣነ ከዓ ኢለኩም እየ ካብ መጀመርታ ድላየ ክዛረብ እየ። ከም ቃሕታይ ማንም ኣይእውደንን እዩ። ማንም ዘሽርፈለይ የብሉን። ማንም ንዓይ ዝውንነኒ ሰብ የለን። ናይ ማንም ፓርቲ፣ ናይ ማንም ሕዝብ፣ ናይ ማንም ገለ ተኸቲለ ዝኸይድ ሰብ ኣይኮንኩን ኢለ ክንደሻዕ ገሊፀ። ሓደ እንደገና ከደግመልኩም ከብርሃልኩም። ስለዚ ማለት ንኸምዚ ኩሉ ግዜ ንክምልስ ኣይኮንኩን ንካልእ ግዜ። እዚ ግን ኣገዳሲ ስለ ዝኾነ እዚ ነጥቢ እዚ እምበር ክንደሻዕ ኢለ እየ እሞ ክምልሰልኩም። ክንደይ ብዘምፀኹሞ ክዛረብ እየ ኣነ። ናብ ካልእ፣ ኣብቲ መስመረይ ናይ ትምህርትን ናይ እንታይ ሽሙ ስለ ዝደሊ ኣይደልን እየ ከምኡ ከብል። እዚ ግን ሓደ ንባዕሉ ኣገዳሲ ነገር ስለ ዝኾነ እዩ። ሕጂ ኣብ ትግራይ ኬድካ ጀበርቲ ዲኹም ኣይኮንኩምን ኢልካ ቀዳማይ ነገር ክትሓትት ትኽእል ኢኻ። ማንም ኩሉ ትግራይ ሙሉ ኣነ ተወለድኩሉ ከተማ ሰለኽለኻ ይበሃል። ጓል ሰለኽለኻ እየ ብትውልዲ። መዳሕንተይ ኣብኡ እያ ተቐቢራ ዘላ። ወላ ብንእሽተይ ንውፃእ እምበረይ ዓባይ ኮይነ እውን ከይደ ተመላሊሰ ኩሉ ትግራይ ርእየ እየ። ኣኽሱም ይኹን፣ ሽረ ይኹን፣ መቐለ ይኹን፣ ኩሉ እቲ ሃገር ዘይረየ እየ ማለት እዩ። ስለዚ ጀበርቲ ኣይጥቀሙን እዮም ኣብኡ። ድሓር ከኣ እስኻ ንዓይ ኣይትነግረንን ኢኻ። ምኽንያቱ ወለድና ዘሕለፉልና ንዓና ንሕና ባዕልና ንፈልጦ፣ ንዓኻ ዝምልከተካ ኣይኮነን። ንዓኻ ሕጂ መጺኻስ ናይ ግድን ጀበርቲ ኢኹም ክትብለና ኣይትኽእልን ኢኻ። ምኽንያቱ ንሕና ጀበርቲ ኣይኮናን። ኣወለን ጀበርቲ ክንብል እንድሕር ኮይንና፣ እቲ እስልምና ቅድሚ ምምጽኡ ተዝኸውን ነይሮም ኩሎም እቶም ዓዲ ጀበርቲ ዝጽውዑ ነይሮም ተዝኾኑ ጽቡቕ ምተቐበልኩኻ። ምኽንያቱ መጀመርታ ናብ ምድረ ሓበሻ ንበሎ፣ ምድረ ሓበሻ ሲ መጀመርታ የሁድና ነይሩ። እዚ ኸዓ ንዑ እዮም ከኣ ናይ ፍላሻ፣ ናይ የሁድ ፍላሻ ናብ እስራኤል ዝኸዱ። ፈልጥ እንድሕር ኮንካ፣ ለኣኑ የሁዳውያን ኣለውና እኳ እዮም። ኣብ በዓል ሰለኽለኸ ኣነ ሓደ ራቢን፣ ራቢን እዩ እንዲኦም ናይ የሁዲ ራቢን ኣብዛ ዓዲ ረኺበዮ። ኣበይ ኢኺ ተወሊድኪ፣ ኣበይ ዓድኺ ምስ በለኒ፣ ሰለኽለኻ ምስ በልክዎ፣ ሰለኽለኻ ደኣ ንሕና ኣብኡ የሁዳ ብዙሕ ኣለውና። በቲ ንዓና፣ በቲ ናሃቶም ማዕና ከማነይ ትርጉም ኣለዎ፣ እቲ ሰለኽለኻ እንታይ ማለት ምዃኑ ኢሉ ሓኪዩለይ። ዝኾነ ኮይኑ፣ የሁዳውያን ኣለውኡ፣ ፍላሻ የሁድ ንእስራኤል ዝኸዱ ካብኡ ተበጊሶም እዮም። እዚ ታሪኽ እዩ፣ ማንም ክድምስሶ ኣይኽእልን እዩ። ድሕሪኡ ክርስትና ከኣ መጺኡ፣ ክርስትና መጺኡ ከኣ እታ ዓዲ ወይ እቲ ምድረ ሓበሻ ክርስትያን ኮይኑ ማለት እዩ። ሕጂ ንሕናሲ እቲ እስልምና ቅድሚ ምምጽኡስ ክርስትያን ኢና ኔርና። ክርስትያን፣ ደቂ ሰባት ክርስትያን ኢና ኔርና። ደቂ ክርስትያን ኔርና ማለት እዩ ካብ ጥንትና። ድሕሪኡ እስልምና መጺኡ፣ ዘስለመ ኣስሊሙ፣ ክርስትያን ዝተረፈ ከኣ ክርስትያን ተሪፉ። ልክዕ ከም ኩሉ ዓዲ ማለት እዩ። ሕጂ ሓደ ኮመንት ዝጸሓፈ ውሲ ምናልባት ሱዓድሲ ካብ ትውልዳ ኣስሊማ ከይትኸውን ዝብል እንድዩ ነይሩ። ኣነ ኣስሊመ ኣይኮንኩን። ካብ ጥንተይ፣ ካብ ወለደይ እስልምና ተቐቢለ እየ ዘስለምኩ። እስሊመ ተዝኸውን ከኣ፣ ኣስሊሞም ተዝኾኑ፣ እዚ ካብቶም ናይ መጀመርታ ዘስለሙ ማለት እዮም። ሕጂ ሓድሽ እስልምና ሕጂ ኣቲና ዘይኮናሲ፣ እስልምና ካብ ወለድና ዝጸንሐና ማለት እዩ። ስለዚ ኣብ ትግራይ እንድሕር ከምኡ ኮይኑ፣ ከም ትብሎ ዘለኻ እንድሕር ኮይኑ፣ እቲ ጀበርቲ፣ እቲ ብሄር ጀበርቲ እንድሕር ኢልካዮ ተኾንካስ፣ ናይ ግድን ናይ ባዕሉ ቋንቋ ክህልዎ ኣለዎ፣ ሓደ ብሄር ክበሃል። ግን ካልእ ሰብ ጀበርቲ ክብል እየ ዝደለየ፣ ግን መብቱ እዩ፣ መሰሉ እዩ፣ ክብል ይኽእል እዩ። ኣይትበሉ ኢለ ኣይግድዶምን እየ ኣነ ሓደ። ግን ንሕና ከም ንኣብነት ሕጂ ሲ ንበዓል ኣብ ትግራይ ሲ ሽረ፣ ኣኽሱም፣ ኣነ ወለ እንዳ ኣደይ ብእንዳ ሽረ ሰለኽለኻ ኮይኑ፣ እንዳ ኣቦይ ከኣኒ ብሓምበራ፣ ኣኽሱም ኣብዚኦም ዝውለዱ። ስለዚ ንሕና ወላ ኣቦታትና ጀበርቲ ኢሎም ተጠቒሞም ኣይፈልጡን። ኣስላማይ፣ ኣስላማይ፣ ኣስላማይ ትግራዋይ። መንነትና ተጋሩ ኢና፣ ያኒ ሃገርና ተጋሩ ኢና። ካበይ ዓዲ ትውልድና ተጋሩ ኢና፣ ካልእ የብልናን። ሃይማኖትና ግን እንታይ እዩ? እስልምና። ስለዚ ኣስላም ኢና ንበሃል። ኣስላም ተጋሩ፣ ክርስትያን ተጋሩ። ተወዲኣ። እዚኣ ናህና። ብሓይሊ ተቐበሉ ከምኡ ኢልኩም ክትብሉ ኣለኩም፣ እዚ ካልእ ሕቶ እዩ። ደሓር ከኣ ምናልባት እዞም ናይ ኣይደንቲቲ ክራይሲስ ዘለዎም፣ ንኻልእ ክመስሉ ዝደልዩ፣ ንኻልእ ሰብ ክኾኑ ዝደልዩ፣ ናይ ካልእ ሒዞም ክኸዱ ዝደልዩ ተጋሩ ከምኡ እንተልዮም፣ ንሕና ጀበርቲ ኢና ኢልና ክንጽዋዕ ትብሉ ተደልዮም፣ ሑሪን ከም ድላዮም ጀበርቲ በሉ። ካብ ሎሚ ጀሚሮም ስጋብ ዮመል ቅያማ ናቶም ጉዳይ እዩ። ግን ምኽንያቱ ትርጉም የብሉን። ንዓናሲ ኣብ ትግራይሲ የብሉን፣ ትርጉም ፍጹም የብሉን። ንሕና እታ ሃይማኖት እያ ተግድሰና፣ ከም መንነትና ግን ተጋሩ ትግርኛ ንዛረብ። እዚኣ መበቆሊትና እዚኣ እያ። ስለዚ እንድሕር ከምኡ ዝበሃል ነይሩስ፣ ዋላ እቶም ክርስትያን እውን ጀበርቲ ክበሃሉ እዮም ማለት እዮም። እንድሕር ከም ብሄር ተዝኸውን ነይሩሲ፣ ኩላህና ጀበርቲ ተባሂልና እሞ ኣስላም ክርስትያን ተንኸውን፣ ኦኬ፣ ሙምኪን ክትብል ትኽእል። ስለዚ እዚ ዝጸሓፍካለይ ብእንግሊዝ ዝሰደድካዮ ታሪኽ ናይ ሓበሻ ታሪኽ፣ ናይ ተጋሩ ታሪኽ ኣይኮነን፣ ናይ ካልእ ታሪኽ እዩ። ሕጂ ነቲ ካልእ ታሪኽ ክኸውን ዝደለዮ ንዕኡ ይኹን ክገብሮ እንድሕር ደልዩ፣ ኣሚንሉ ከምኡ እንድሕር ዝብል ኮይኑ ክገብሮ ይኽእል እዩ። ንዓና ግን ዝምልከተና ኣይኮነን። ሓደ በዚ ክምልስ ይደሊ። ካልኣይ ከኣ እቲ ዝዓበኻሉ ከተማታት ወይ ድማ ዝዓበኻሉ ቦታ ጽልዋ ናይ ግድን ይገብረልካ እንድዩ። ሕጂ ብዙሓት ኣብ ኤርትራ ተወሊዶም ዝዓበዩ ወይ በናእሽቶኦም ዝመጹ ዝዓበዩ፣ እሳቶም ኣብ ውሽጢ ሕብረተሰባት ንሱ ጀበርቲ ስለ ዝጥቀሙሉ፣ እሳቶም ጀበርቲ እንተኢሎም ክኸውን ይኽእል እዩ። ንሳቶም ከኣ ኣስለን ከም ተጋሩሲ፣ ንሕናስ ከም ተጋሩ ከማነይ ዝቕበለና ሰብ የብልናን። ተጋሩ ዓጋመ እንዳተባሃልና ኩሉ ግዜ እንዳተጸረፍና፣ ዓጋመ ማለት ከተማ እዩ፣ ፕሮቪንስ እዩ፣ ዘጸርፍ ሃገር ኣይኮነን። ንሕና ብትግራውነትና ኣየሕፍረናን እዩ። ኣነ ከም ኣነ፣ ከም ሱዓድ ማለት እዩ፣ ብዙሕ ሰብ ዝፈልጦ። ስለዚ እቲ ጀበርቲ ዝበሃልሲ ነቲ ትግራዋይሲ እንታይ እዩ ጠቕሙ? እንታይ እዩ ጠቕሙ ንዕኡ? ምክንያቱ ኣብ ታሪኹ ተዝህሉ ነይሩ፣ ዘካትዖ ነገር ተዝህሉ፣ ከም ኬዝ ገይሩ ወይ ከም ሽግር ገይሩ ዘቕምጦ ተዝኸውን ነይሩሲ፣ ስጋብ ሎምስ ምሰማዕናዮ ነይርና። ንምንታይ እዩ ተሓቢኡና? ኣነ ዝፈልጥ ናይ መስጊድ ናይ ኣኽሱም ጥራይ እዩ ዝካትዓሉ እምበር ካልእ ዘካትዖ ነገር ኣነ ዝፈልጦ የብለይን። ስለዚ እቲ ኣነ ኣለኒ እዩ ዝብል ትግራዋይ ተኾይኑ ከዓ እሱ እዩ ክካታዕ፣ እሱ እዩ ከውርድ ጽሑፍ ዘለዎ እምበር ንዓኻ እንታይ ይምልከተካ? ኣወለን ቀዳማይ ነገር እስኻ ምስ ትግራዋይ እንኳን ዶ ንኢ ብከምዚ ደረጃ ሲ፣ ከም ዝሰማዕካዮ ትኽትዕ፣ ከም ኣስላማይ ሓውካ ኩሉ ኣይኮነን፣ ግን ኣለዉ ብዙሓት ንከም ሓው ከማኒ ክቕበሉኻ ዘይደልዩ ሰባት። ፈእንታይ እተወና ንሕና ኣብ ናይ ጀበርቲ ጉዳይ ንኣትወሉስ እንታይ ምኽንያት ክህሉ ኣለዎ ማለት እዩ? ስለዚ እዚ ናህና ኬዝ ኣይኮነን፣ ናህና ሽግር ኣይኮነን። ንሕና ንፍለጥ ከም ኣስላም ተጋሩ። ሕጂ መን እዩ ወፂኡ ኣይኮነን ክብል ዝግብኦ? እንድሕር ኣለዉ ኮይኖም ኣብ ትግራይ ጀበርቲ ዝበሃሉ፣ ንሕናስ ከም ጀበርቲ ኢና ንፍለጥ ኢሎም፣ ማሕበር ድዮም ሕብረተሰብ ድዮም እንድዒ ተልዮም እሳቶም እዮም ወፂኦም። ንሕና ከምዚ ሕጂ ከምኡ ዋላ እሳቶም መሪፆም ተኾኑ ኣነ ንዓይ ኣይምልከተንን እዩ። ለኣኑ ኣነ ንነብሰይ ዝሪኣ ኢትዮጵያዊት ትግራወይቲ፣ ኢትዮጵያዊት ተባሂለ ከማን ካብ ምንታይ? ካብ ትግራይ። ኣበይ ተወሊደ? ኣብ ሰለኽለኻ። ቤተሰብና ኣብ ዛና ኣለዉ፣ ኣብ ሽረብ ኣለዉ፣ ኣብ ዓድዋ ኣለዉ፣ ኣብ ዓዳሕኖ ዝበሃል ኣለዉ፣ ኣብ ኩሉ ትግራይ ቤተሰብና ኣለዉ ማለት እዮም። ኣብ መቐለ ኣለዉ፣ ኣብ በዓል ኣዲስ ኣበባ ኣለዉ፣ ኣብ ኩሉ ቦታ ኣለዉ ማለት እዮም። ኣብ በዓል ኣስመራ ኣለዉ። ስለዚ እቲ ቤተሰብ ኣብ ኩሉ ተበቲኑ እዩ። ላኪን ንሕና ከም ጀበርቲ ዘይኮነ ንበሃልሲ ንሕና ከም ኣስላም ተጋሩ። ስለዚ ካልእ ሰብ ኣነ ጀበርቲ ክጽዋዕ ይደሊ እየ ትብል ተኮይኑ ከዓ መብቱ እዩ፣ ክጽዋዕ ይኽእል እዩ። ዘከራኸር የብልናን ማለት እዩ። ስለዚ ሕጂ ቆንጢብካ እታ ናይ ዘረባ ናሃተይሲ ጀበርቲ፣ ኣስላም ተጋሩሲ ጀበርቲ ኣይኮናን ትብልሲ ኣልዕለ ቢልኪ ታሪኽ ኣይትፈልጥን ኢኻ ትብል። ንስኻ ንዓይ ታሪኽ ናተይ ናይ ባዕለይ ታሪኽ ንስኻ ኣይትነግረንን ኢኻ። ንስኻ ናይ ባዕልኻ ታሪኽ ግበር፣ ኣነ ኸዓ ናይ ባዕለይ ታሪኽ ከዓ ይፈልጥ፣ ናይ ወለደይ ታሪኽ ይፈልጥ፣ ናይ ሃገረይ ታሪኽ ይፈልጥ። ኣጸቢቐ ኣንዳዕዲዐ ዘንብብን ዝፈልጥን ሰብ ስለ ዝኾንኩ ናይ ባዕለይ ታሪኽ ስለ ዝኾነ ካልእ ሰብ ታሪኽ ኢሉ ተቐመጦ ከማን ኣነ ክቕበሎ ተዘይደልየ ማንም ኣይገድደንን እዩ ክቕበሎ። ሓደ ተልዩ ማለት እዩ። የለን ከም ምዃኑ ግን ከረጋግጸልካ ይደሊ። ኣብ ትግራይ ጀበርቲ ኣይጥቀሙሉን እዮም። ኣነ ድፈልጥ ንብዙሓት ሰብ ሓቲተ፣ ብዙሓት ኮሜንት እውን ጽሒፎም ነይሮም። ወላ ካብ እስላም ይኹኑ ጽሒፎም፣ ወላ ካብ ክርስትያን ተጋሩ እውን ጽሒፎም ኢልካ ብቐዳማይ ኣቲኻ ረኣዮ ኣብቲ ኮሜንት ናይ ዝሓለፈ ፓርት 1 ማለት እዩ። ሕጂ ፓርት 2 ገይረዮ ዘለኹ። ኣብኡ ኣትዮም ከማን ብዙሓት ኢሎም እዮም። ንሕና ኣብ ትግራይ ከም መስላም ጥራይ ኢና ንፍለጥ እምበር ጀበርቲ ኣይንጥቀምን ኢሎም ትኽክለኛ ከም ዝኾነ እቲ ዘረባ ኣቐሚጦሞ እዮም። ስለዚ፣ እንታይ እዩ ዝበሃል? ንስኻ ሕጂ ሲ ንኣብነት እቶም ዓጋመ ኸድካ ሲ ዓጋመ እንዲና ኩላህና ንበሃል፣ ግን ፕሮቪንስ እቲ ባዕሉ ከተማ ዓጋመ ሲ ዓጋመ ንስኻትኩም፣ ጀበርቲ ኢኻ ተልካዮም ሲ እንታይ ኢኻ ትብል ዘለኻ እዮም ክብሉኻ። እንታይ ኢኻ ትብል ዘለኻ እዮም ክብሉኻ። ምኽንያቱ ኣይጥቀሙሉን እዮም። ብዓጋምነቶም ብጣዕሚ እዮም ዝኾርዑ እቶም ዓጋመ ንባዕሎም። ዓጋመ ቦታ እንድዩ፣ ካብ ዓጋመ ከም ጸርፊ እንድዩ ዝጥቀም፣ ብኣኻትኩም። ላኪን፣ ብህዝቢ ዓጋመ ግን ብዓጋምነቱ ብጣዕሚ እዩ፣ ምኩሕ እዩ። ርኢኹም፣ ወላ እዚኦም ራያ፣ ወላ፣ ዓዲግራት፣ ወላ እዚኦም ዓጋመ ዝበሃሉ ከተማታት ማለት እዩ። ብጣዕሚ ነቲ ካልእ ከማነይ ነቲ ናቶም ቋንቋ ዘይክእል ሲ፣ ነቲ ናቶም ዳይሌክት ዘይክእል፣ እዮም ዝገርሞም ከማን። ንምንታይ ከምቲ ናቶም ትግርኛ ዘይክእል ኢሎም? ምኽንያቱ ናሃቶም ትግርኛ ተፈለየ ትግርኛ ዳይሌክት ስለ ዘለዎ፣ ኣብ ዝኾነ ከተማ፣ ኣብ ዝኾነ ዓዲ ነናይ ባዕሉ ዲያሌክት ኣለዎ። ሕጂ ናይ ዓጋመ ከዓኒ፣ ስፔሻሊ ናይ ዓጋመ ከዓኒ፣ ከም ዓጋምነቶም ምን ኩትር ማሳቶም ይሕበን እዮም ብዓጋምነቶም ሲ፣ ዓጋመ ኢልካዮም ከማን ጸርፊ ይመስሎምን። ሕጂ ግን እቲ ካልእ ሰብ ግን ምኽንያቱ ከም ጸርፊ፣ ከም ምንኣስ፣ ከም ትሑት፣ ደንቆሮ፣ ምሁር ዘይኮነ፣ ቆማል፣ ዓጋመ፣ እዚ ጸርፊ ኩሉ ግዜ ንሰምዖ ማለት እዩ። ቆማል፣ ዓጋመ፣ ዝኾነ ጸርፊ ሕማቕ ናይ ኣዱንያ ጸርፊ ተተባሃለ ንትግራዋይ እዩ ዝጽረፍ። በቶም፣ ኩሉ ይኮነን፣ ኩሉ ይኮነን ክውን ዝብል ዘለኹ ጠብዓን ሕጂ፣ ኣሎ ግን እቲ ብዙሕ ሸሪሓ፣ ዓቢ ሸሪሓ ዘሎ ግን ከምኡ ዝወስዶ ማለት እዩ። ሓንጎል ከም ዘይብሉ ትግራዋይ ወይ ከዓ ንፉዕ ክኸውን ከም ዘይክእል ትግራዋይ፣ እዚ ኣዕቢና እዩ። ሓድሽ ነገር ኣይኮነን። ኣነ ንዓይሲ ሕጂ ሰሚዐ ኣይኮንኩን ዝዛረበኩም ዘለኹ። ኣነ ኣዕቢኒ ስለ ዝፈልጦ፣ ጋና ካብ ምን ንዑመት ኣዛፊሪ፣ ካብ ብቆልዓየት ሒዘ ዝሰምዖ ዘረባ ስለ ዝኾነ፣ ኣነ ግን ከም ተመራማሪት ግን ኩሉ ግዜ ዘሕስበንን ዝገርመኒ ነገር ስለ ዝነበረ፣ ኣልሓምዱሊላህ፣ እስልምና እዩ እቲ መልሲ ዝበካ። እስልምና ንዓይ መልሲ ሂቡኒ ማለት እዩ። እስልምና ኣላህ ስብሓን ወተዓላ "ወለቀድ ከረምና በኒ ኣደም" ኢሉ፣ ኩሉ ወዲ ሰብ ኣዳም ዘብኡ፣ ኩሉ ኣዳም፣ ኣስላማዩ፣ ክርስትያኑ፣ ኩሉ ኣዳም ዝኸለቆ ረቢ ኣኽቢረዮ እየ ኢሉና ማለት እዩ። ሕጂ ኣነ ዘግድሰኒ ከምቲ ኩሉ ግዜ ዝብለኩም ዜርካ፣ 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 ዜርካ ናበይ እዩ? ናብቲ መበቆሊኻ ኢኻ ትምለስ። መበቆሊና ኸኣ እንታይ እዩ? ኩልኩም ምን ኣደም ወኣደም ምን ቱራብ ኢሉና ረሱል ሰለላሁ ዐለይሂ ወሰለም። ኩልኻትኩም ካብ ኣዳም ኢኹም፣ ኣዳም ከኣ ካብ ሓመድ እዩ። ስለዚ ሰብ ወዲ ሰብ ኮይኑ ማንም ይኹን ብድላዩ ክጽዋዕ ይጸዋዕ እንተደልዩ፣ ግን መጠረሽትኡ እቲ ኣስላማይ ምዃን፣ እቲ እምነት ንዓይ ከም ሃገረይን መንነተይን ይፈልጥ እንድየ፣ እሱ ሽግር ኣይገብረለይን እዩ። ግን እቲ ዓቂዳ ንዓይ ስጋብ ኣኼራ ዝወስደኒ ወይ ኣብ ረቢ ተመሊሰ ዘሕትተኒ ግን የውመል ቅያማ ንዓይ ዝፈልጦ ኣነ ግን፣ ማ ዲኑክ፣ እንታይ እዩ ዲንካ? ወማ ኪታቡክ፣ እንታይ እዩ መጽሓፍካ? ወመን ነቢዩክ፣ መን እዩ ነቢኻ? እዚአን ሰለስተ ሕቶ እዚአን፣ ንሕተተሉ ኣብቲ ቀብሪ እትው ምስ በልካ፣ ናሽናሊቲ ኣምጽእ ናሽናሊቲ ተባሂልካ፣ ከምዚ ሕጂ ንሪኦ ዘለና ብናሽናሊቲ ተዝኸውን ደኣ ወላ ሓደ ሰብ ጀና ኣይምኣተወን ነይሩ። ኩሉ ዋሕድ ነንዕኡ ቃሕ ዝበሎ ጀና ከእቱ ነይሩ። ከምኡ የለን ግን። ኣስላማይ ምዃንካ እሱ እዩ ተገዳሲ። ኣነ ሙስሊም፣ ድሕሪኡ ሙስሊም ናይ ዓለም ዘሎ ሙስሊም፣ ፓኪስታን ኣሎ ሙስሊም፣ ገለ ኣሎ ሙስሊም፣ ሂንድ ኣሎ ሙስሊም፣ ኣፍሪቃዊ ኣሎ ሙስሊም፣ ኢንዶኔስያ ኣሎ ሙስሊም፣ ማሌዝያ ኣሎ። ኩሎም ነናቶም ሃገር ኣለዎም፣ ነናይ ባዕሎም ባህሎም ኣለዎም። ማሌዝያ ከድካሲ ናህና ክዳን ኣይክደኑን እዮም። ናይ ባዕሎም ክዳን ይክደኑ፣ ናይ ባዕሎም ባህሊ ይገብሩ፣ ናይ ባዕሎም መግቢ ይገብሩ። ንሕና ከዓ ሕጂ ኣብ ምድሪ ሓበሻ ሲ፣ ኣብ ትግራይ ሲ፣ ምስቲ ክርስትያን ሲ፣ መግብና ሓደ፣ ክዳንና ሓደ፣ እቲ ባህልና ሓደ። እንታይ ዝፈላልየና? ኣብቲ እስልምና ዝኣተዎ ነገራት ግን ይፈላልየና እዩ ናይ ግድን። ኣሳሱ ካብ መጀመርታ ግን ሓደ እዩ። ስዕስዒትና ሓደ፣ ኩሉ ነገር ሓደ እዩ። ግን ብዙሕ ሰብ ዘስተሓሕዞ ናይ ኣስላማይ ምስቲ ዲን ዝተተሓዘ ተዘይኮይኑ፣ ባህሊ ናይ ግድን ፍልይ ዝበለዎ ዘለዎ ከም ኣስላማይ ክኸውን ምስቲ ዲን ተተሓዘ ክመጽእ እንከሎ ልምዲ ዝኾነ ነገራት ኣሎ ማለት እዩ። ላኪን ኣሳሱ ግን ካብቲ መበቆሊኡ ሃገሩ ግን ወዲ እታ ሃገር ዓዲ እንድሕር ኮይኑ ናይ ግድን ናይቲ ሃገር፣ ፓኪስታን ሲ ረኣይዎም እንድሕር ወላ ንበል መን ኣለዉ ክልተ ሃይማኖት ዘለዎም? እርዱን፣ እርዱን ኣነ ነይረ ክነግረኩም። ኣስላም እርዱን ኣለዉ፣ ክርስትያን እርዱን ኣለዉ። ፈለስጢን ከይተረፈ ደቂ ፈለስጢን ክርስትያን ኣለዉ፣ ኣስላም ኣለዉ። ክዳኖም ሓደ ዓይነት እዩ፣ ብልዖም ሓደ ዓይነት እዩ፣ ቋንቋኦም ሓደ ዓይነት እዩ። ኣብቲ ዓቂዳ እዮም ዝፈላለዩ፣ ኣብቲ እምነት ጥራይ እዮም ዝፈላለዩ። እቲ ክዳነን ዝገብርኦ ናይ ባህሊ ተን ናይ ድሽዳሻ ናይ ደቂ መሮኮ፣ ናይ ደቂ ፈለስጢን፣ ወላ ናይ ደቂ፣ እንታይ እዩ ዝበሃል፣ ናይ ደቂ ኡርዱን፣ ደቂ መሮኮ ክርስትያን ኩሎም ባህሎም ክዳኖም ከይተረፈ ሓደ ዓይነት እዩ። ኣባና በጺሑ ኣብ ሓበሻ ጥራይ እዩ ዝፈላለ። ኣነ ኣይርድኣንን እዩ። ምኽንያቱ ኣብ ሓበሻ ሕጂ ኣነ ዙርያ እዩ ባህሊ ናይ ኣዴታተይ ዝኽደኖ፣ መስቀል ግን ኣይገብረሉን። ለኣኑ ንሳቶም መስቀል ከም እምነት ስለ ዝገበርዎ፣ ዓቂዳ ስለ ዝኾነ፣ ኣነ መስቀል ዘለዎ ክዳን ኣይክደንን። ካልእ ዙርያ ግን ኩሉ ክደን እየ። ናይ ኣወዳት ናይ ሓበሻ ክዳን ከኣ ክኽደኑ ይኽእሉ እዮም። ናይ ክርስትያን ጥራይ ኣይኮነን፣ ናይ ሓበሻ ባህሊ እዩ። ምስቲ ሃይማኖት ዘሎ፣ ንኣብነት ሕጂ እዚአን ኑና፣ እዚአን፣ ኣብ ቤተክርስትያን እንታይ እየን ዝበሃላ? ናን ወይ ድማ ፈለስቲ ድየን ዝበሃላ? ናይ ፈለስቲ ክዳን ኣሎ፣ ስፔሻል ክዳን፣ ልክዕ ከምዚ ናህና ሕጃብ ገይረን ዝኽደና። ኣነ ግን ሕጂ እሱ ኣይክደኖን እየ። ንምንታይ? መዓይኑ ልክዕ ሕጃብ ክዳን ማለት እዩ፣ ግን እቲ ሲምቦል፣ እቲ ክዳን ንሱ ናይ ክርስትያን ደቂ ኣንስትዮ ኑና ፈለስቲ ዝኽደንኦ ስለ ዝኾና፣ ኣነ ኣይክደኖን እየ። ንምንታይ? ናይ ሃይማኖት ክዳን ስለ ዝኾነ። ልክዕ ከምቲ ንሳተን ሕጃብ ከምዚ ናተይ ገይረን ዘይክደና፣ ከምኡ ማለት እዩ ንዓይ ከኣ። ስለዚ ኣብቲ ዓቂዳ፣ ኣብቲ እምነት ትፈላለ። ኣማ ካልእ ኩሉ እዩ ዘራኽበካ። ሓደ ሃገር እንድሕር ኮንካ፣ ወዲ ኣባት፣ ወዲ እታ ዓዲ እንድሕር ኮንካ፣ ካልእ ነገር ኣይፈላልየካን እዩ። ስለዚ፣ ብስሚላ። ካልእ ሕቶታት፣ ካልእ ጸገማት ክህልወና ይኽእል እዩ። እቲ ካልእ ሕቶታት፣ ካልእ ጸገማት ዘምጽኦ ከኣ ናይ ስርዓት ጉዳይ፣ ናይ ፖለቲካ ጉዳይ ዳኢ እምበር ናይቲ ህዝቢ ሰብ ምርጫ ኣይኮነን። እቶም ላዕሊ ዝመጹ ስልጣናት ብናይ ባዕሎም ኢንትረስት፣ ናይ ባዕሎም ድልየት፣ ኣብ ድላዮም የእትዉኻ፣ ኣብ ድላዮም የሽርፉኻ፣ ከም ስለ ዝገብሩኻ ዳኢ እምበረይ፣ ማንም ህዝቢ፣ ማንም ህዝቢ ከይድካ፣ ንኣብነት ሕጂ ስዊድን ዘስለሙ ብዛ ዓዲ ሲ ስዊድን እንታይ እዮም ክበሃሉ? ጀበርቲ ስለ ዘስለሙ? ጀበርቲ ኣይበሃሉን እዮም። ኣስላም ስዊድናውያን ተወዲኡ። ደቂ ፈረንሳይ ዘስልሙ እንታይ እዮም ዝበሃሉ? ኣነ ፈረንሳዊ እየ፣ ቋንቋይ ፈረንሳይ እዩ፣ ግን ኣስላማይ ይብለካ። ስለዚስ ከመይ ገይሩ እዩ ናብ ትግራይ ፍልይ ዝበለ ክኸውን ይኽእል ማለት እዩ? ሕጂ ንስኻትኩም እቲ ምንጭ፣ ሃደፍኩም ወይ ድማ እቲ ዓላማኹም ንምንታይ ከም ምዃኑ ረቢ እዩ ዋናኹም። ኣነ ግን፣ ብኸምዚ ስለ ዝኣምን፣ ኣነ ከም ብቲ ዝኣምነሉ እየ ዝኸይድ ማለት እዩ። እቲ ቀንዲ ንዓይ ግን እቲ መንነት ዝብሎ ሰብሲ መንነት ክበሃል እንከሎሲ ዝተፈላለየ መንነት እዩ ዘሎ፣ ክንርዳእ ኣለና። ናይ ሃገር መንነት ኣሎ፣ ናይ ሃይማኖት መንነት ኣሎ፣ ናይ ቋንቋ መንነት ኣሎ፣ ዝተፈላለየ መንነት ኣሎ እዩ። ሕጂ መንነትካ እንታይ እዩ ክበሃል ከሎ፣ ኣነ ንኣብነት ሱዓድሲ እንታይ እዩ መንነትኪ ክበሃል እንከለኹ፣ በቲ ኣነ ዝተቐበልክዎ፣ በቲ ዝፈልጦ፣ በቲ ተወሳኺ ብዙሕ ነገር ኣለኒ። ኣነ ሕጂ ከምዚ እየ፣ ወላ ብዙሕ ግዜ ይብለኩም ስዊድናዊት እየ፣ ምኽንያቱ ብዙሕ ዓመታት ተቐሚጠ እየ ኣብ ስዊድን። ዝዓበኹሉ ዓዲሲ ጽልዋ ኣለኒ፣ ገይሩለይ እዩ። ናይ ስዊድን ኣተሓሳስባ ሜንታሊቲ ኣለኒ፣ ክሕዶ ኣይክእልን እየ እዚ። ደቀይ፣ ደቂ ደቀይ ከኣ ኣብዚ ዓዲሲ ከመይ ክኾኑ እዮም ሕሰቡ። ዝገደደ ስዊድናውያን፣ ስዊድናውያን፣ ስዊድናውያን እንዳኾኑ እዮም ዝኸዱ ማለት እዮም፣ እንተ ተቐቢሎሞም። ሕጂ እቲ መንነታት ከማንሲ ክቀያየር እውን ይኽእል እንድዩ፣ ግን ኣብ ዝኾነ ሃገር ናይ ባዕሉ ወዲ ዓዲ ኮይኑን ቋንቁኡ ናይ ባዕሉ፣ ባህሉ ናይ ባዕሉ ዝሓዘ እዩ። እስልምና ከኣ ምስዚ ፍጹም ኣይገራጨውን እዩ። ጥራይ እስኻ ሙእሚን ኩን እምበር፣ ወላ ወዲ ቻይና ኩን፣ ወላ ወዲ ካብ ሰማይ ምጻእ፣ ወላ ካብ መሬት ምጻእ፣ ወላ ካብ ገለ ምጻእ፣ እታ ካባኻ ትጥየቕ ላኢላሃ ኢለላህ ሙሓመድ ረሱሉላህ። ተወዲኣ። ሶላትካ ትሰግድ፣ ጾምካ ትገብር፣ ኣርካን ልእስላም ትጥቀም። ድሕሪኡ ግን ወላሂ ኣነ ጀበርቲ ተዘይኮይነ ኣስላመይቲ ኣይከውንን ማለት እዩ። እዚ ብከምዚ እየ ዝሪኦ ክብለካ ይደሊ፣ ክምልሰልካ ይደሊ። እዚ ቪድዮ ቆሪጽኩም ንሰብ ምባኣስ ግን፣ ሕጂ ኣስላም ጀበርቲ ሰሚዖምሲ ንምንታይ ጀበርቲ ዘይኮነት ኢሎም ክቕየሙ ድዮም ማለት? ሕጂ ሓሳብካ ከምኡ ጌርካዮ እስኻ? ንስኻትኩም ፊተን ትገብሩ ንስኻትኩም ኢኹም። ኣነ ፊተን ኣይገብርን እየ። ንስኻትኩም ኢኹም ፊተን ትገብሩ። ኣነ ግን እቲ ፋክቱም ዘሎ፣ እቲ ናህና ኩነታት እየ ዝገልጽ። እስኻ ግን ንዓ ቁሩጽ ኣቢልካሲ ብምሉእ ዘረባ እኳ ተተቕምጦ እቲ ቪድዮ ደሓን ጽቡቕ ነይሩ። ግን ቁሩጽ ኣቢልካሲ ሱዓድ ጀበርቲ ኣይኮናን ትብል ኣላ ኢልካ ምቕማጥካ ግን እዚ ክፍኣት ስራሕ እዩ፣ እከይ ስራሕ እዩ። ግን ኣመልኩም እዩ፣ ሓድሽ ነገር ኣይኮነን። ስለዚ እንታይ እዩ፣ እንታይ ኢሉ? ሳሆ፣ እወ፣ ኣብ ትግራይ ሳሆ ኣለኹም፣ እወ፣ እንታይ እሞ ንኢ? ሳሆ ስለ ዘሎሲ እንታይ ማለት እዩ? እቶም ኩናማ ኢሮብ ተጋሩ እዮም ዝበሃሉ። እወ እሞ፣ ሽክረን ሱሌይማን እብራሂም። ከምኡ እዩ። ትግርኛ፣ ኩናማ፣ ኢሮብ። እወ። ክንደይ ብሄር ኣለዉ ኣብ ትግራይ? እወ፣ ኣብ ትግራይ ኣለዉ ብሄር፣ ኩናማ ኣለዉ፣ ሳሆ ኣለዉ፣ ዓፋር ኣለዉ። ኣነ ዝፈልጦም እኳ ተልዮም ካልኦት ከኣ ንገረኒ ወስኸለይ። ኩናማ ኣለዉ፣ ሳሆ ኣለዉ፣ ዓፋር ኣለዉ። እዚኦም ኢሮብ ዝበሃሉ፣ ሳሕ እሶም እዮም መስለኒ። ካልኦት ተወሳኺ ተልዮም ከኣ ክህልዉ ይኽእሉ እዮም። ድሓር ታሪኽ ኣይትፈልጥን ኢኺ ገለ መለ ትብል። ኣነ ዝፈልጦ ታሪኽ ንዓይ እኹል እዩ። ካብኡ ንላዕሊ ምፍላጥ ኣየድልየንን እዩ። ትግርኛ፣ ኩናማ፣ ኢሮብ ይበሃሉ። ሽክረን ኸድር። ሕጂ ተጋሩ ንሕና ኖ ጀበርቲ ኢና ትብሉ ተጋሩ ተሊኹም ከኣ ተዛረቡ ወጺኹም። ንሕና ጀበርቲ ኢና፣ ከምዚ ኣለና፣ ታሪኽ ኣለና ኢልኩም ከኣ ውጹ ተዛረቡ። ኣይከላእኩኹምን ኣነ። ግን ኣነ እዚኦም ኣይደንቲቲ ክራይሲስ ዘለዎም ግን ኣይፈትዎምን እየ ክነግረኩም። ኣለዉ ብዙሓት ኤርትራውያን ዘይኮኑ ኤርትራውያን ክኾኑ ዝደልዩ ተጋሩ እንዳሃለዉ፣ እንታይ ኢልኪ? احكي يا أستاذة، مهم جدا الواحد يعتز، እወ ሓቅኺ፣ ናይ ግድን لازم يعتز بنفسه። እስኪ ይድወል ኣሎ። ኣይትኸውንን እያ። ኣኖ ክምልሱ ዝደለዩ ይመስለኒ ኣለዉ። እስከ ንዑ ካልእ ግዜ ወላ እንታይ ሽሙ ክንገብረሉ ተኮይና እምበረይ፣ ክቡር ሓው ትድውል ኣለኻ ወላ ክብርቲ ሓፍቲ፣ ኣይፈለጥኩን ናይ መን ቁጽሪ ምዃኑ። ግን ክኣትወለይ ኣይክእልን እዩ። ሕጂ እታ ሓንቲ ቴሌፎን ከኣ ኦንላይን የብላን። ናብኡ ክመደወልኩልኩም ነይረ። ሕጂ እንታይ ክብለኩም ደልየ ክቡራት ኣሕዋትን ኣሓትን፣ ኩሉ በብናሃቱ ክኾርዕ ኣለዎ። እወ፣ እዚኦም መንነቶም ዘሕፍሮም ሰባት ማለት እዮም። ከይጽረፉ፣ ዓጋመ ኢሎም ከይጽረፉ፣ ንሕና ኤርትራውያን እዮም ዝብሉ ሰባት፣ እዚኦም ኣብ ኩሉ ኣትዮም ከምኡ ክኾኑ ስለ ዝደልዩ፣ ኣነ ኣይፈቱን እየ ከምኡ። ሰብ በቲ ረቢ ዝኸለቆ ማንም ሰብ ካብ ማንም ዝበልጽ ሰብ የለን። ኩላትና ደቂ 9 ወርሒ ኢና። ኩላህና ረብል ዓለሚን ሓደ ገይሩና እዩ። ሃፍታም ዝነበረ ክደኪ ይኽእል እዩ። ድኻ ዝነበረ ክህፍትም ይኽእል እዩ። ኩሉ ከምዚ ይቀያየር እዩ። ምሁራት ዝብሉ ዝነበሩ ሰባት ናሃቶም ኔክስት ጀነሬሽን ናሃቶም ደናቁር ክኾኑ ይኽእሉ እዮም። ከይተምሃሩ ክሓልፉ ይኽእሉ እዮም ብተፈላለየ ምኽንያት። ዘይተምሃሩ ህዝቢ ዝነበሩ ከኣ ዕድል ረኺቦም ከኣ ክመሃሩ ይኽእሉ እዮም። ኩሉ ነገር ክቀያየር ይኽእል እዩ። ልክዕ ከምዛ ኩዕሶ ትርእይዋ ናይ ዓለም ኩዕሶ ዝጻወቱ ዝወስድዋ፣ ሓንሳብ ኣብ ፈረንሳይ ትኣቱ፣ ሓንሳብ ኣብ ዓዲ እንግሊዝ፣ ሓንሳብ ኣብ ጀርመን፣ ሓንሳብ መብዛሕትኡ ግዜ ካብቶም ሓየልቲ እንድያ ትርከብ እታ ኩዕሶ። ንኣፍሪቃ ክወስድዋ ጽዒሮም ኣይወሰድዋን፣ ንዓዲ ዓረብ ክወስድዋ ጽዒሮም ኣይወሰድዋን። ምኽንያቱ ካፓሲቲ ስለ ዘይብሎም፣ ክእለት ስለ ዘይብሎም ማለት እዮም። ሕጂ ሲ ኩሉ ነገር ክቀያየር ይኽእል እዩ። ስለዚ ንሕና፣ ኣነ ሕጂ ጓለይ እንታይ መንነትኪ ኢልኩም እንድሕር ሓቲትኩማ፣ እሳ ኸኣ ናይ ባዕላ መንነት ክትዛረብ እያ። ቀዳማይ ነገር ንሕና ወላ ንደቅና ከም ተጋሩ ኢና ኢልና ኢና ኣዕቢናዮም። ተጋሩ እዮም ምዃኑ እዮም ዝፈልጡ። ማንም ሰብ ንደቁ፣ እቲ መንነቱ፣ እቲ ንዑ ኣገዳሲ ዝኾን ኣስላም ተጋሩ ምዃኑ ኢና ኣፍሊጥናዮም። ጀበርቲ ዝበሃል ንሳቶም ሕጂ ኣይፈልጥዎን እዮም። ሕጂ ኣነ ኣብቲ ሕብረተሰበይን ኣብቲ እስላማይ ተዝህሉ ነይሩ ሲ፣ ክዛረብ፣ ንዖም ንደቀይ እውን ከሕልፈሎም ይግብኣኒ እዩ። ንሕና ጀበርቲ ኢና ኢለስ ክነግሮም ይግብኣኒ ነይሩ። ግን ኣይነገርክዎምን፣ ኣይበልክዎምን። ንሕና ጀበርቲ ኢና ኢልና ደቀይ ኣየዕበኽዎምን። ስለዚ የለን እዩ፣ ንዓና ኤግዘስት ኣይገብርን እዩ ጀበርቲ ማለት። ነቶም ጀበርቲ ኢሎም ዝምልከቶም ሰባት ግን ክካትዕሉ ይኽእሉ እዮም። ጀበርቲ ኢና ክብሉ ይኽእሉ እዮም፣ መብቶም እዩ። ኣነ ንምንታይ ካልኦት ይብሉ ኣይብልን። ግን ኣብ ትግራይ ግን እዚኣ ትመስል፣ እዚኣ እንዳሓንኩም፣ በዚኣ ክነዕፅዋ ተስፋ ይገብር። ኣይ ክንካትዓላ ኢና ኢልኩም ክንቅፅላ ተደሊኹም ከኣ ሸር በሉለይ እባ፣ ሸር በሉለይ ለው ሰማሕቱ ብዙሓት ስለ ዘለኹም ሕጂ። ኣብቲ ኣነ ግን ዝገርመኒ ሲ ኣብቲ ዕግርግር ኢኹም ትእከቡ። ኣብቲ ዕልምን ብዙሕ ነገር ዘለዎ ሲ ንምንታይ ኢኹም ዘይትመፁ? ደስ ይብለኩም በቃ ኣብቲ መሻክል። ህዝቢ ሓበሻ፣ ወላ ልዓዚም ህዝቢ ሓበሻ ናይ መሻክል ህዝቢ ዶ ክንብሎ? ናይ መሻክል ህዝቢ፣ ህዝብና፣ ክቡር ህዝብና፣ ዓድል ኢማም ዝበሃል ኣሎ፣ መስሓቕ እንድዩ። ሞይቱካ ወደይ፣ ስብሓንላህ፣ ረቢ ይርሓመሉ። ሪኢኹም፣ ኣልበቃእ ሊላህ። ኩሉ ግዜ ኣብ ሓንቲ ድራማ ነይራቶ ሲ፣ ሓላፊ፣ ረኢስ ኮይኑ እንድዩ፣ ፕሬዚደንት ኮይኑ ይዛረብ ነይሩስ፣ ሕጂ ክዛረብ ደልዩ ሲ፣ ሽሞም ረሲዕዎም። ሕጂ እንታይ ኢሉ፣ መን እዮም ሽሞም ዝበሃል ኢሉ፣ ሻዕብ ኢሉ፣ ኣዩሃ ሻዕብ ኢሉ ተዛሪቡ። ሕጂስ እቶም ህዝቢ ከይተረፈስ ሽሞም ረሲዕዎም። ኣዩሃ ሻዕብ ክብልሲ እቲ ሻዕብ ረሲዕዎም እሞ መስሓቕ እዩ ነይሩ። ሕጂ ከኣሲ መስሓቓት ኢኹም፣ ኣብ ሽግር ኢኹም ትእከቡ፣ ኣብ ጸገም ኢኹም ትርከቡ፣ ኣብቲ ካልእ፣ ጥዑም ጉዳያት ሲ ዘይትመጹ ደኣ ክብለኩም ደልየ። 171 ሰባት ኣለኹም። ሸር በሉለይ፣ ኮሜንት ጸሓፉ፣ ላይክ ግበሩ፣ ኩሉ ነገር ከምቲ ዝግበር ናይዚ ሶሻል ሜድያ። ተመሊሰ ከኣ ክርእዮ እየ እቲ ኮሜንትኹም። ኣድላይ እንተልይዎ መልሲ ክምልስ እየ፣ ኣድላይ ተዘይኮይኑ ከኣ ክገድፎ እየ። ባረከላ ፊኩም፣ ጀዛኩምላ ኸይር። ኣሃም ሸይ፣ ኣሃም ሸይ ቀንዲ፣ ቀንዲ እቲ ዲንን ተዓቂዳን እዩ። ኣብኡ ኢና ክንርክዝ ዘለና። ንስኻ ከምዚ ኢኻ፣ ንስኻ ከምዚ ኢኻ፣ ንስኻ ከምዚ ኢኻ፣ ላ ዩቀድም ወላ ዩኣኽር። ንከም ዘሎ ኮይኑ ዳኢ እምበር፣ እቲ ቀንዲ እቲ እምነት እዩ፣ እቲ ዓቂዳ እዩ። ንከባበር፣ ንፋቐር፣ ሰብ ነኸብር፣ ሰብ ተኽቢርና ከኽብረና እዩ፣ ሰብ ተሕሲርና ከኣ ከሕስረና እዩ። ኣነ ከምኡ እየ ዝኣምን። ኣነ ግን ኣልሓምዱሊላህ ኩሉ ግዜ ወለደይ ዘመስግኖም በቲ ዘቐበሉኒ መንነተይን እንታይነተይን ብጣዕሚ ውሽጠይ ኮንፊደንስ እንዳተሰማዓኒ እየ ዝዛረብ። ወላ ከምቲ ቅድሚ ሕጂ ዝበልኩኹም እቲ ሃገር፣ እታ ዝኸፍአት ዓለም እያ፣ ዝኸፍአ ህዝቢ እዩ እንዳተባሃለ ከማነይ ብጣዕሚ እንዳተሓበንኩ እየ ዝዛረብ። ምኽንያቱ ናይ ግድን ኩሉ ዋሕድ በብናቱ ይሕበን እዩ። ግን ናተይ ሓበን ግን ንኻልእ ሰብ ኣየጸርፍን እዩ፣ ንኻልእ ሰብ ኣየንዕቕን እዩ፣ ኩርዓት ኣይስምዓንን እዩ፣ ምስ ኩሉ ሰብ ሓወይ እዩ፣ ብዘይግድስ ሃይማኖቱ፣ ብዘይግድስ ታእሽሙ፣ ከምዚ ኩሉ ግዜ ዝብለኩም ማለት እየ። ስለዚ ሓበን ካብ ሓበን ይፈላለ እዩ። ሓበን ናብ ኩርዓት ዝኸይድ፣ ናብ ኣንነት ዝኸይድ፣ ናብ ኣንነት ዝመጽእ ተኾይኑ እዚ ናይ ሸይጣን እዩ። ሸይጣን ደኣ ካብኡ ሓሊፉ፣ ሸይጣን እኮ ካብ ጀና ወጺኡ። ብክብርያ ናሃቱ፣ በቲ ኣንነት ናሃቱ ጀና ዝነበረ እብሊስ ወጺኡ ንረቢ ኣይሰምዓካን ኢሉ። ስለዚ ንሕና ኸኣ ኣብ ክብርያ ተበጺሕና ጀና ከም ንስእን ክንፈልጥ ኣለና። ማንም ንማንም ዝበልጾ ኣይኮነን። እዚ ኩሉ ዝበሃል ዘሎ ሰብ ኩሉ ግዜ ዘለኣለም ንደቁ ደቁ ዘብጽሐሉ ዘሎ ዘረባ፣ ሕማቕ ዘረባ፣ ተጋሩ ከምዚኦም፣ ተጋሩ ቀማላት፣ ተጋሩ ድኻ፣ ተጋሩ ደቃሩ፣ ደናቁር፣ ድኻ፣ እንታይ ዝበሃል፣ ተጋሩ ቡኸላ፣ እንታይ ዘይትብሉ፣ እንታይ ዘይበሃል። ኣነ ግርም እዩ ዝብለኒ፣ ግርም እዩ ዝብለኒ። በቃ ዘይበሃል ነገርሲ የለን፣ ዘይተባሃለ ነገር የለን። ስለዚ እዚ ኣነ ኣተሓሳስባ እዚ ጉጉይ ገይረ እየ ዘቕምጦ። ሰብ ወዲ ሰብ ኮይኑ፣ እንታይ ክበሃል ምስላ ክነግረኩም ናይ መጠረሽታ እንታይ ይብልዎ ዓረብ፣ "ለይሰ መን ቃለ ካነ ኣቢ ወላኪን መን ቃለ ሃ ኣነ ዛ።" ኣነ ኣቦይ ዝነበረ ኣይኮነን ኣይድልን፣ ኣነ ኣለኹ ዝብል እዩ። "ለይሰ መን ቃለ ካነ ኣቢ ወላኪን መን ቃለ ሃ ኣነ ዛ።" ናይ ዝነበረ ኣቦታትና ከምዚ ነይሮም፣ ከም ታሪኽ ከምዚ ነይሩ። ንሕና ከ እንታይ ንገብር ኣለና? እቲ ጥያቄ ንሕና እንታይ ኢና? ንሕና እንታይ ንገብር ኣለና እምበር፣ ናይ ኣቦታትና ግዜ ሓሊፉ፣ ናታቶም ታሪኽ ሓሊፉ፣ ኩሉ ነገር ከይዱ፣ ንሕና እንታይ ንገብር ኣለና? ንሕና እንታይ ኢና? ናህና ናይ መንነትናን ናይ ስራሕናን ደኣ ክንፈልጥ ኣለና እምበር፣ ናይ ካልእ፣ ኩሉ ግዜ ፈኸራ፣ ፈኸራ ትርጉም የብሉን። ፈኸራ ናብ መከራ እዩ ዝእቱ። ስለዚ ባረከላ ፊኩም ወጀዛኩሙላ ኸይር። ብስሓቅ ጀሚርናዮ፣ ብስሓቅ ክንውድኦ። ኣቲኹም ረኣይዎ እቲ ናቱ ኮሜንት ጽሒፍዎ ዘሎ፣ እቲ ቆሪጹ ከመይ ገይሩ ከም ዘቐመጦ፣ እቲ ኮሜንት ከዓ ከመይ ገይሮም ከም ዝጸሓፍዎ። ኣነ ብጣዕሚ ኢኹም ትገርሙኒ፣ ብጣዕሚ ኢኻ ትገርመኒ ኣታ ወዲ ዝጸሓፍካዮ። ሽምካ እኳ ኣይፈለጥኩን፣ ጥራይ ስዒልካ ብዘይ ሽም ስለ ዝሰደድካለይ ይህሉ ኸውን ኣይረኣኽዎን። ግን እዚ ንዓይ ንዓኻ መልሲ እዚ እዩ፣ ንዓኻ ወንኸማኻ ዝኣምሰሉ ሰባት። እዚ እዩ ናተይ መልሲ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. ክብርቲ ሓፍተይ ፋጥማ፣ أهلا وسهلا فيك። ሕጂ ኣትየ ክርእየኪ፣ ብጣዕሚ ዝፈትዋ ሓፍተይ እዚኣ ኣብ ግብፂ ትቕመጥ። ኩሉ ግዜ እስልምና ዘፋለጠና፣ እስልምና ዝሓዋወሰና፣ ብዘየግድስ ኣብ ምንታይ ዓሌት፣ ኣብ ምንታይ ሃገር፣ ግን ኣብ ዓለም ሙሉእ ዘለኹም ብእስልምና ንፋቶ፣ ንኣኼራ ዝጠቕመና የውመል ቅያማ። ንዓኻትኩም ዓቢ ክብሪ ኣለኒ። ንኻልእ ሰብ ከኣ ብእስልምና ዘይተራኸብና፣ ብሃገር ዲና፣ ብኻልእ ብኣይዲዮሎጂ ዲና፣ ብተፈላለየ ሓሳብ ተራኸብና ከኣ ክብሪ ኣለኒ። ንኹሉ ሰብ ክብሪ ኣለኒ። ብጣዕሚ የመስግነኩም። ኣብሽሩ፣ ኣጆኹም። ኩሉ ግዜ ኣብ ምክታዕ፣ ኣብ ምዝርራብ ብዙሕ ለውጢ ይመጽእ እዩ። ብዙሕ ጠቕሚ ኣለዎ እዩ። ኣይትጽለእዎ ኢኹም። ስጋብ መጻኢ መደብና፣ ብቴሌፎን እውን ኣድላይ እንድሕር ኮይኑ ሰብ እቲና ክንዛረበሉ እንድሕር ደሊና ከኣ ክንዛረብ ኣገዳሲ ተኾይኑ፣ ኣነ እኳ ኣገዳሲ ኮይኑ ኣይስምዓንን። እንድሕር እቲ ናይቲ ሰብ ሪኣክሽን ሪአ ግን ክገብር እኽእል እየ። بارك الله فيكم، جزاكم الله خير، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.